ናይ እግዚአብሔር ሰላም በክርስቶስ ኢየሱስ ንዓኻትኩም ይኹን ቅዱሳን ሎም መዓልቲ ንሪኦ ቃል እግዚአብሔር ዝተመስገነ ይኹን ቅንኣትካ ክወስዱ ዝመፁ ኣይትገደሰሎም ዝብል እዩ መበገሲና ካልኣይ ሳሙኤል 6 ምዕራፍ ካብ 20 ክሳብ 22 ኣብቲ ቦታ እቲ ሓደ ናይ እግዚአብሔር ሰብ ኢና ንሪኦ ዳዊት ዳዊት ኣምላኽ ካብ ጉስነት ናብ ንግስነት ከም ዘምፅ ኩሉና ሰማዕ ኢና ስለዚ ነዚ ከምዝገብረሉ ጎይቶ ውዕለት ከናድየሉ ክጅምር ከሎ ሓደ ግዜ ግን ተማሪኹ ዝነበረ ታቦት መፃእ ኣሎ ምስ በሎ ሂ ካንት ኮንትሮል ሂምሰልፍ እንታይ ከም ዝገብሮ ትፈልጡ ዲኹም ነዛ ናይ ንግስና ክዳኑ ድርብያ ብሉ ክዳን ክህንነት ተኸዲኑ ክዝምር ጀሚሩ ክሰዕስዕ ጀሚሩ ከምልኽ ጀሚሩ ኣታ ጎይታ ክብረ ኣቲኻ እንዳበለ ሰበይቱ መፅያ ኩሉ ሻዕ ናይ ኣምላኽ ነገር ሒዝኩም ክትላዓሉ ከለኹም ወገናትኩም እዮም ትላዓሉ ነጊረኩም ቅድሚ ሕጂ ካብ መጀመርያ ኢሉ ጎይታ የሱስ ኣብ መሰዊ ዝሞተ ኢሉ ዝክር ከሎ ንሪኦ ኢና መፅሓፍ ቅዱስ ነቶም ፈረሳውያን ክዛረቡን ከሎ ንቃየል መንቀት ኢሉዎ ሓዋ ኣብ 25 ዓመት ዘደንጎ ነብርሃ መን ነይሩ ወዲ ሓዊ ለወጥ ንሲምሶን ካብ መን ይፈራሕ ኣለኹ ኢሉዎም ካብኹም ካብ ኣሕዋተይ ንዳዊት ዝተላዕሎ ተዕቢድ በሎ መን ነይሩ ሓዉ ንይፍታሐ ኣለይዎ ደቃላይሎ መን ነይሮም ኣሕዋቱ ንዮሴፍ ንግብፂ ሰደድዎ መን ነይሮም ኣሕዋቱ የሱስ ክርስቶስ ክላእ ገለ ዘይትገብር ተኣምድሎም ዝክሓድዎ መን ነይሮም ኣሕዋቱ ጳውሎስ ፈርሓ ኣለኹ ድበለኻ መን ነይሩ ካብ ሓሳብ ተሕዋል እዞም ወገናት እዚኦም ኣጋንንቲ ከይኮኑ በየሱስ ምልካ ክተባረሮም ሓሳቅም ባረርኩም ፀሪገነ ንኩሎም ኣጋንንቲ ይኮኑ ሰባት እዮም ከይትፀልኦም ኣፍቅሮም ተባሂልካ እዛ እዚኣ ከዓ ሰበይቲ እያ ሰበይቲ ተላዒላቶ ነቲ ዝነበሮ ቀንኣት ናይ ኣምልኮ ንኣምላኽ ክብሪ ምሃብስ በቃ ተናሽ መናሸውት እዮም የናሽውኻ ይነቕፉኻ የናዓዓቑኻ ድሓር ድብልዋ ዘረባ ኣላ እንታይ ኢሎም ኣስከበይ ክትበፅሕካ ትሪኢካ ኢሎ እዛ ሰምዒ ድዋ ንኣምላኸይ ነቲ ዝገበረለይ መሊሰ ክጎየሉ እየ መሊሰ ትሕት ክብል እየ ስኽ ግን እንዳዒ ድዋ በዚ ጋጣሚ እዚ ንሱ ቐፂሉ ንሱ ምሊኹ ኣምላኽ ባሪኽዎ ዓመታቱ ብሰላም ወዲኡ ኣረኪብዎ ንግስንኡ ወዲ እኳ ንሰርሖ ቤት መቅደስ ኣዘራረቡ ኮይኑ ክብሪ ንኣምላኽ ትነቅፍ ዝነበረትከይ ተዋሪ ዝነበረት ተዕቑ ነበረትከ ብሊቭ ሚ እዞም ሰባ ኣብ ታሪክ ሓንቲ ነገር ባሓተኩም እስኪ ሰርቻ ኣውት ግበሩ ኣብ ከተማኹም ሶሪ ኣብ ከተማኹም ሓደ ሰብ ክድውለለ ይደሊ እየ ርግፀኛ ኮይኑኹም ደድውለለ ግን ፈልጥ እየ እንታይ ዝሓቶ መሲልኩም ኣብ ከተማኹም እተው ኣብ ገጠር እተው ኣብ ሃገር እተው ሰባት ብምንቃፍን ሰባት ብምንሻውን ናይ ሰባት ኣገልግሎት ህወት ሓዳር ብቕንኢ ብምላዓዓል ክዛረብ ኢኖ ክሓባብል ክነቅፍ ድውዕል ሰብ ፍረይ ትሪኦሉኒ ኢኻ መንፈሳዊ ፍረይ ትሪኤሉ ነፍሳዊ ፍረይ ትሪኤሉ ስጋዊ ፍረይዎ ኣይትረኽቡሉኒ ኢኹ በቃ ወዲዑ ኣለኹ ይትረኽቡሉኒ ኹ ኣብ ባይብል ረአዩ ኣብ መፅሓፍ ቅዱስ መኺነን ድወለዳ ብዙሓት ጥራይ መኺነን ዕድሜአን ሓሊፉ ኸማን በዓል ሳራ ኤልሳቤጥ መኻንነትን ዕድመ ምሕላፍን ክልተ ፀገም ከለዎ ኣብ ሂወተን ከይወልዳ ወሊደን እየን እዛ ሰብ እዚኣ እዛ ትነቅፍ ነበረት ይልካ መፅሓፍ ቅዱስ ብክብሪ ኣምላኽ ለዝመፀት እንታይ ልካ መፅሓፍ ቅዱስ ዕለተ ሞታ ሓደ ውላዳ ይነበራ ብዓይኒ ቆልዓ ጥራይ ንርአዩ ፍረ ዝበሃል ሲና ውላድ የለን ፍረ የለን ደቂ ከይተረዳ ንዳዊት ትቃወም ደላ ምሲልዋ ቀዳማይ ጢሞት ተሰሎንቄ 4:8 ነቲ ሓውኹም ትነቕፉ ደለኹም ከእሲልኩም ሲ ነቲ ኣብ ውሽጢ ሓውኹም ደሎ ከይትቃወሙ ጠንቀቕሉ ንክርስቶስ እዝዘውፀ ደሎ ጋብ ርኩስ መንፈስ ኣለዎ መስሓት እዩ ጋኒ ምስበሎ እውይ ምሳይ ምሕሸኩም ኢልዎ ምስ ወዲ ሰብ ዳሓደገልኩም ንዓይ ክትፀርፋ ክትብላሲ ኣብ ውሽጢ ደሎ መንፈስ ካብ ጋኒት ምስበልዎ ኣብዚኣ ኮነታት መፅ ሕደገልኩም እዩ እዚ ማት ቀፃሊ እናተኢሎም ዝገብርዎ እምበር ሓንቲ ማዕቱ ዘይፍለጥ ፅጋገ ይኮኑ ዩዋርሶ ብለሰት ከም ዝበሉ ብስም የሱስ ክርስቶስ ቅንኣተይ ክቕፅል እዩ ሓይለይ ክቕፅል እዩ ኣይክምለሰን ብስም የሱስ ክርስቶስ ሻሎም ቅዱሳን ኣገዳሲ ሓበሬታ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት ሃዋርያ ሕነሽን ካብ ዕለት 1:5 ጀሚሩ ኣገደስቲ ኣርእስትታትን ኣብ ኣመንቲ ዘሎ ሕቶታት ክምልስን ከምኡ ውን መልእኽትታት ኣብ ዩቱብ ክዘርግሕ ምዃኑ እናሓበርና ተኻፈልቲ ናይ ዝበረኸትኩም ትኾኑ ኣፖስትል ሕነሽም ኢትዮጵያ ኢልኩም ሳብስክራይብ ክትገብሩ ከምኡ ውን ኩሉ ዝልቀቕ መልእኽትታት ኣብ ግዜኡ ክበፅሓኩም ምእንቲ ደወል ክትጥውቑ ኣተሕና ንሓትት ተወሳኺ ሓበሬታ
تثبت بزحاس خونا حدش مزقبات مرتي مزحف كبس كيبرون أبزحالفة تجميرو قلو إلنا كمس حبرنا هجون كساب قلت إسران حموشتن ورهي حموشتك تسنح مخانو كنحبركم نفتو فلالي حاناتن عميقن فلتأتك الأملاق زحزت ورحاوت متحيث برهان المركاب بالسعد تليفون وإيميل توقسونا.